ዮ፣ ዋትስ ጉድ ዩቲዩብ? ሰላም ሰላም፣ ደሕና ዲኹም? መጸኒኹም ቅዱስ ና ልማዓልቲ ቪድዮና ንዓኹም መስሓቅ መዝናነይ ደስ ደስ ባሎ ሪኣክት ቪድዮታት፣ ሪኣክት ዝግበሩ ቪድዮታት ሒዘልኩም መጽአ እኒኹ። ሓደሽቲ ቪድዮ ተሃሊኹም ሰብስክራይብ ምግባር ላብ ዝሓልፍ ኮነ ፋሚሊ ምሓዝ ትኽእሉ ኢኹም። እዚ ቪድዮ ዝተመችኩም ላይክ ምግባር ከይርሳዕ። ሌትስ ጎ። ፍቕረኛኻ ምስ ሓደ ሃፍታም ተመርዕያ ብዲጄ ክጽውዕኻ ተለዉ፣ እሺ። ይሰምረለይ ደኾን ሓሳብ ልበይ? ኣታ ይሰምረለይ ድያ? ዋ፣ ኣታ ሃፍቲ ተመርዓ ኮነ ድዩ? ዋ፣ እንታይ እዚ? ቀይሮ ኣሎ። ቀይሮ ዳ፣ ዋ፣ ቀይሮ። ቀይሮ። ዋ፣ እንታይ እዚ? ዋ፣ ዲጄ፣ ዋ። ኣቶ ወዲ ስማዕ፣ ሰብ ኢለካ። ኣታ ሰበረና። መርዓ ኣብ መርዓ ናይ ሸንዳ ወሊዖ። ኣታ ሱቕ ዳኻ ትብል። ኣታ ቀይሮ። ዋ፣ ቀይሮ፣ ዋ፣ ሄይ፣ ዋ፣ እንታይ እዚ? ዋ፣ እንታይ ማለት እዚ? ዋ፣ መጠረሹ ብኽያት ወሊዖ። በለታ፣ ኣታ ቀይሮ። በለ፣ በለ፣ ቀይሮ። ኣታ ቀይሮ። ምቀኛ፣ ምቀኛ ካብ ርሑቕ ኣይመጽያ። ሃመይ ገይረ ይኽእለካ ናብ ፍቕረኛኻ መርዓ ተዓዲምካ፣ ንምንታይ ኢኻ ትኸድ እስኻ ኸ? ኣታ ወደይ፣ ሕደግ ኢዶ መሓረኒ። ክትስሕቶ ጆን ሲናዋይ በይዛኻ ከናድድ ከይሓልፈሉ በቃ ወይ። ተላዓሊ እስኪ ማይ ኣሕጽና ምሳሕና ክንመስሕ። እንታይ? ማይ ኣሕጽና ምሳሕና ክንመስሕ። ምሳሕ ንቕርበልካ ኣለኹ ከይነሰካስ ደልየ ኢልካ ክሕጸካ? ችግር እኒኦ። ኣለኻ ኮን ችግር እኒኦ። ችግር እኒኦ። ችግር እኒኦ። ኣታ፣ ኣታ፣ ኣቲ ጓል፣ ኣታ፣ ኣቲ ላቶ። ኣታ፣ ኣታ ነዞል። በስመ ኣብ ወመንፈስ ቅዱስ። ተረጋጋ። ኣታ፣ ኣታ ስቕ በሉ። ኣነ ናብዚ ኣለኹ ስለ ትዛረቡ። ኣታ በኽቲ፣ ንዓ ኣውጻእ፣ ንዓ ኣውጻእ። ኣቤት፣ ኣቤት። ኣታ ዳሕና፣ ዳሕና፣ እግዚኣብሔር ይፈልጠለይ ኣነስ። ኣታ ንስኻስ ጓል ዲኻ ሰበይቲ? እግዚኣብሔር ይፈልጠለይ ኣነስ፣ እግዚኣብሔር። እንታይ ገበርኒ? ኩሉ ሻዕ ትውቃዕ፣ ኩሉ ሻዕ ትድብደብ። እንታይ እዩ መሲላትካ? እንታይ መሲላትካ? ሓይላት። ሓይላትካ። እንታይ ትገብር መሲልካ? መጀመርያ ንጓልማ በትሪ ድቁሲት ይደልያ። አ? መጀመርያ ቡጢ ትብዓ ብታሕቲ። ኢዳ ኢዳ ሓፍ ተብላይ። ክሳዳ ብካራቲ። ተረዲእካ ዶ? የተረደኒ። ኣታ ሓሚድ ርደካ። ኣብዚኣ ጽናሕ ርደካ እዩ፣ ሄሬካ እዩ። ችግር የብሉይ። ኣታ ዘውዲ ርደኒ። ኣቦዋይ፣ ሕዚ ተረዲእኩም? ተረዲእኒ፣ ሕዚ ተረዲእኩም? ኣታ ርደኒ። መንግስተ ሰማያት የዋርስኩም ኣቦዋ። ውይ፣ ውይ። ብጥስ በል ድማ ካይበጠስ። ወይ መዓረይ። ወይ መን እየን እዚአን? ማማ፣ ማማ ወይ። ተረዲእኩና ቀረ። ኣቃዚያ ናብራና። ወይ ሕጂ ነዞም ደቂ ኣስመራ ንጫረቶም። ወይ ና ንጫረቶም። እዚ ናፈቕኩም በረኻ ከድካ ዕንጨይቲ፣ ዕንጨይቲ ኣሪኻ ከምዚ ጌርካ ናፍትን ናፍትን ኣቃሪንካ ክሳብ ዝገበርካ ገመድ ክብተኮ፣ ክብተኸካ ከሎ። እንድሕር ትንኪሉ ክትብል ከለኻ፣ እዚ ኩሉ እዳውካ ልሕጽጽጽ ክብል ከሎ፣ ተመቲኡ ከተትመካ። ማማሚ። በቃ። ካብ ከምዚ መጺና፣ ካብ ከምዚ ንፈትዎ፣ ንሕጉሰና፣ ተጨኒቕና ይንፈልጥ። ናይ ማይ ኣይንሓስብ፣ ናይ ልቺ ንሓስብ፣ ሰልዲ ክንሰድድ ኢልና ይንሓስብ፣ ገለ ይንሓስብ፣ ገለ ነይርና። ሓምሊ ቢዶ በሉ ካብ ጎዳኑ ኣብ ልዕሊ ሓርኢ ዝበቆለ ሓምሊ ሒዝና መመጺና። ከምዚኣ ኢና ነይርና፣ ግደፉኒ። ኣንቲ ሕስርቲ ከንቱ! እሺ፣ ካልኣይ ሕቶ። ካብ ናይ ኣጓላት ኣካል፣ ካብ ሙሉእ ኣካለን ማለት እዩ። እንታይ እዩ ዝምችወካ ሓንቲ ጓል? ምጥራን። እንታይ ኢኹም ትብለኹም? እንታይ ኢኹም፣ እንታይ ኢኹም ትብለኹም? እንታይ ኢኻ ባኩ? እንታይ ኢኹም ትብለኹም? ኣረ ሕደጉ፣ ሕደጉ ኣይበሃል እያ። ቀይር ዶ እኳ ኣይተብሉ፣ ካሊእ ዶ እኳ ኣይትጽውዕሉ። መዓኮር ምናምን እንዴት ኢሉ እኳ። ወይ ቲፎዞ በጥረንረን። ሰምሓርያ ወይ ድማ ኤርትራዊ ክትምርዓዋ ኣለክን ከም ተባልክንሲ መን መረጽክን? ያው ኤርትራዊ። ብኸመይ? ማለት ቋንቋ ብኡ ንረዳዳእ ኢለ። ካሊእ? ትፈልጥ? ያው ቢያንስ ብቋንቋስ ንብል ኢና፣ ንረዳዳእ ኢና። ያው ኣነ ኤርትራዊ። ብኸመይ? ያው ከማይ ባህላ ቋንቋ ከማይ በቃ ምንም ዝፈልያስ የለን ብጀካ ሽም ተዘይኮይኑ። ኤርትራዊ። ብኸመይ? ቋንቋና በቃ ቋንቋና ባህልና ማዕረ ስለ ዝኾነ ማለት እዩ። ኣሕዋትና እዮም ኢልኪ ትሓስቢ? እወ። ኤርትራዊት። ብኸመይ? ኣሕዋትና ኢና ንሰን። ካብ ክልቲኤን ኣምሓሪትና ኤርትራዊት? ኤርትራዊት። መዓረይ ሰብኣይ ኣለኪ ዶ? ሕጅስ ነዚኣሲ ግደፋ ክብሉኒ ድዮም? ኣይትገድፋ። ክነግረኩም፣ ነዚኣ ግደፋ ዝበለኒ ብጥይት ግንባሩ፣ ግንባሩ ብጥይት ዝብሎ። ሓደ ግዜ ጥራሕ ክነግረኩም። ዋው። መዓር ኢኺ፣ መዓር፣ መዓር፣ ሽኮር ብጣዕሚ። ዝወፀኪ ነገር የለን። ኣከዳድናኺ፣ ሳርጌታኺ፣ ወርቂ ኣቀማምጣኺ፣ ትሽለሚ ጓል ኢኺ ናይ ብሓቂ። ዋው። ዋላ እቲ ውቃጦኺሲ ኬፍ ኣለዎ። ስቕ ኢሉ በቃ ምስ ግዜኡ። ኣይኸውንን ምስ ኤርትራውያን ዋ። ኖ፣ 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 ኖ። ኣሕዋት ኢና እኮ። ኣሕዋት ኢና። ፍቕሪ ሕሱም እያ። ፍቕሪ ለይገብሮ ነገር የለ፣ ለይልውጦ ነገር የለ እያ። ሽኮሪና። ኣማን ኢኺ። እወ፣ እዞም መናጦ ገዛ የለውን እውና መዓልቲ ሞሊት መጽእ ፍትሕ ለይቲ ፊልም ሳይ። ብእውነት። ኣሃ። እንዲ ልቐለብናስ መናጦ? ዳሕና። እወ፣ ሓሪፍ ታይም ንሕልፍና ምጽእ። ቧ። ኣያ። መጽያ ረሃየዋ። መጽእ ዝወዲ፣ ኣያ። መጽእ ዝመናጦ ኣቦኻ። ኣያ። ንዓና። ኣያ፣ ኣታ ቀወቶ መጽእ ዶ ዝቐወቶ ዝለለ። ላሕደ ኢልኻ መዓልቲ መዓልቲ። ወይ፣ ናቆቶ ችግር የብሉይ። እዛ መናጢት ነኻል በርበረ ምኻሊት። ኧረ ኣያ፣ ተኣት። ኣያ፣ ኣያ፣ ዋ። ሪሲ። ፋዘርካ ይሰምዐካ እዩ። ብዙሕ ግዜ እያ። ብዙሕ እዚ፣ ብዙ ኑሮ እዚ፣ ብዙ ኑሮ እዚ ንፋዘር ንማዘር ትጸርፍ። ሲኦል፣ ሲኦል ኢኻ ትኣቲ። ከመይ ገይሩ? እንታይ ኢኻ ባትም? እንታይ ኢኹም ትብሉ? እንታይ ኢኹም? ማማ፣ ቻዩ ምንድን ነው ማለት? በሰለ። በሰለ። ምንድን ነው ይሄ? No, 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 no. ጋይስ፣ ሕጂ ሎማዓንቲ ማለት እዩ ፈዘው ዘው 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 ክብለልኩም ተበርሂኒ ክመውት ደልዩ ዘሎ። Let's go፣ በቃ ናብ ፈዘው ዘው። ፈዘው፣ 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 ፈዘው ዘር። እሞ ሓፍተይ ናቕድሚት ብቻ እንዲኻ ሒዝኽና ድሕሪት የላ። ቲምበርላንድ ምናምን እንደሚያደርጉ አውቃለሁ። ከዛ ደግሞ ስሊፐር ያስገቡበታል፣ እንትን እንደ ሶል። ሶል። ይሄ ያለ ምንድን ነው የሚባለው? ሰማያዊ ስሊፐር? ሰማያዊ፣ ነጠላ ጫማ? ሰማያዊና ይሄ አረንጓዴ ምናምን የነበረው እሱን አንስተው እንትን ያስገቡበት። እስቲ እግዚአብሔር። ለምን እንዲመቻቸው ነው? ኧረ ሚስጥር ነው መሰለኝ። It was a secret, I think. ኧረ ተጋልጣችኋል ዛሬ። እንዴ? አስታውሳለሁ። ይኸውልሽ፣ ሶል እኮ ነው፣ ሶል ገብቶሻል? ሶል ምንድን ነው? ውስጥ ነው አይደል? አይደለም። ጫማው ውስጥ። እዚህ ውስጥ እኮ ነው፣ ጫማ ውስጥ። ሁለት ጫማ ነው ቤዚካሊ አድርጎ የሚንቀሳቀሰው። Exactly, yeah. እንዲመቻቸው ነው። ሳይሆን ትልቅ ጫማ ማድረግ አለባቸው። እግራቸው ደግሞ ትንሽ ነው። ለመሙላት ነው። ለመሙላት ነው። ውይ፣ አስታውሳለሁ የሆነ they were making fun of us. ቁጥር አያሳስብም። መቀሌ ዝም ብለሽ ትልቅ ሲሆን ትገዣዋለሽ። አዎ፣ ሳይዝ አያዩም። በቃ ስታይሉን ከወደዱት በቃ ሳይዝ አይታይም። አይታይም። ነጠላ ጫማ ከውስጥ አድርገሽ ትገቢበታለሽ። ከነ ነጠላ ጫማ እኔ ዛሬ ገና ነው የሰማሁት። እነዛ ያደርጉ ነበር። እኔ አልገባኝም። ነጠላ ጫማ። ኣንቲ ሕስርቲ ከንቱ። ኧረ ሙድ መሓዘ ከምዚኣ የላይ። ኧረ ሕደግ ኣይበሃል እያ። ይበሃል ኮይኖም። ኧረ ማቲያስ። አቤት ቦስ። ለምን ኤርፖርት ይዤ እንደመጣሁ ታውቃለህ? ኧረ አላቅም ቦስ። ይኸውልህ ማቲያስ፣ እኔ ጋር መስራት ከጀመርክበት ጊዜ ጀምሮ እስካሁን ድረስ በጣም ጠንክረህ ስትሰራ ቆይተሃል። ስለዚህ እኔም ለዚህ ጠንካራ ሰራተኝነት ሽልማት አዘጋጅቼልሃለሁ። Yes boss, yes. ስለዚህ ከዛሬ ጀምሮ የተለያዩ 10 ከተሞች ላይ ሽርሽር እወስድሃለሁ። ከየት እንደምንጀምር ታውቃለህ? ከየት ነው ቦስ? ከመቀለ። መቀለ? መቀለ አይደለም፣ መቀለ። መቀለ አካባቢ። መቀለ መጣሁ። ራያ ዓደይ፣ ራያ ኣለበሎ፣ ራያ ዓዘቦ፣ መቐለ ኣለበሎ፣ 70 እንደርታ። ፍትሕ ኢለ ብለና። ኧረ እዚኣ የላይ መቀለ፣ መቀለ። እንታይ እያ ግን እዚ ነገር እዚኣ? መቀለ፣ መቀለስ። እዛ ቀ ድዮም ዘይኽእልዋ? መቀለ፣ መቀለ። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮና ክሳብ ንጋነ፣ እዚ ቻናል እዚ ሰብስክራይብ ላገበርኩም፣ እዚ ቪድዮ ዝመችኩም ክሳብ ሕዚ ላይክ ለይገበርኩም ሰባት ላይክ ላገበርኩም። ፒስ፣ ይመችኩም።